መሰረት ዓወት ብስነ ኣእምሮኣዊ ምድላዋት ይህነጽ። መንፈስ ዓወትን ወኒ ቅሩብነትን ከኣ ንኣካልን ኣእምሮን ኣብ ሓደ መስመር ኣጣሚሩ ናብቲ ናይ መወዳእታ ሸቶ የብጽሕ። ስራሕ ብዙሕ ትምህርቲ ዝህብ፣ ሞያን ዓቕምን ናብ ዝለዓለ ደረጃ ዘብጽሕ ዓውዲ ብምዃኑ፣ ካብ ትማሊ ሎሚ፣ ካብ ሎሚ ጽባሕ ናብ ዝበለጸን ዝወርጸጸን ደረጃ መሳለል የሐኩር። ክእለት ንምጥራይ፣ ልዑል ደረጃ ብቕዓት ንምውናን፣ ንመትከላትን ክብርታትን ስራሕ ብግብሪ ብምትርጓም ባህሊ ስራሕ ምህናጽ የድሊ። ባህሊ ስራሕ ባህሊ ዓወት ስለ ዝፈጥር። ቅድመ ምድላዋትን እኹል መጽናዕትን ኣብ ምዕዋት ሓደ ዕዮ ዓብዪ ቦታ ከም ዝሕዝ ቃለ ምስክርነት ዕዉታት ውልቀ ሰባትን ኩባንያታትን የረጋግጽ። እታ ካብ ንኡስ መጠነ ዲጋ ናብ ኣብ ግዜኡ ዝዓበየን ናይ ሓመድን ዲጋን ምስራሕ ተልእኾ ዝተዋህባ ኩባንያ ሰገን፣ ሰፊሕን ደቂቕን ቅድመ መጽናዕቲ ብምክያድ፣ ናብ ስራሕ ዲጋታት ገርሰት፣ ፋንኮ ጽሙእን ፋንኮ ራዊን ከም ዝኣተወት ኣባላት ይሕብሩ። እቲ ናይ ወረቐት ስራሕ ኣብ ባይታ ከመይ ተተርጒሙ ዝብል ሕቶ ኣብዚ መደብ ክምለስ እዩ። ሰገን ኩባንያ ህንጸትን ልምዓትን ኣብ መወዳእታ 2002 ነቲ ብምእኩልን ውሁድን ኣገባብ መጽናዕቲ ዘሰናድኣቶ ረቂቕ ሰነድ ምርኩስ ብምግባር፣ ናይ ሰለስቲኤን ዲጋታት ናይ ትግባረ መቓን ግዜ ኣዳለወት። ስራሕ ኣብ መቓን ግዜ ክዳቐቕ እንተዘይክኢሉ፣ መዓስ ጀሚሩ መዓስ ክዛዘም ከም ዝኽእል ኣመት ክህብ ዝኽእል ኣይኮነን። ስለ ዝኾነ ኸኣ እታ ኩባንያ ካብ ናይ ጽሑፍ ስራሕ ናብ ትግባረ ንምስጋር ኣብ 2003 ተዳለወት። ነቲ ፕሮጀክት ብዲጋ ፋንኮ ጽሙእ ንምፍላም ሓደ ጉጅለ ናብቲ ቦታ ስራሕ ኣውረደት። መጀመርያ ኣብ ከረን ገለብ መስመር ጽርግያ ኢና ነይርና። ኣብ መጀመርያ ዕለት 3 ወርሒ 1 2003 ብኣካያዲ ስራሕ ኣቶ ተስፋይ ንገርሰት ዓቢ ዲጋ ኣሎ፣ ናብኡ ክንወርድ ምዃንና፣ ክንዳሎ ምዃንና ነጊርና። መን እዩ ዝብገስ እውን ኣይፈለጥናን ነርና። ጥራሕ ክንገረኩም እዩ፣ ምድላው ጥራሕ ግበሩ ተባሂልና። መጨረሻ ኣብ ዕለት 11 ኣነ ክወርድ ምዃነይ ንገርሰት ይንገረኒ። ዕለት 11 ወርሒ 1 2003 ምስ ተነገረኒ ኣስመራ መጽየ። ካብ ኣስመራ እተን ንዓይ ዘድልያኒ ስተሽነሪ መሳርሒ ክኾና ዝኽእላ ሒዘ ብዕለት 26 ካብ ቢሻ ሓንቲ ዶዘር ኮማትሶ 155 ትበሃል፣ ሓንቲ ቶዮታ ሰርቪስ ረድዮ መራኸቢ ማለት እያ፣ ሓንቲ መጋቢት ብብዝሒ ሓሙሽተ ሰባት ኢና ንገርሰት ኣቲና። ዕለት 26 ሰዓት 6:30 ናይ ምሸት ኢና ኣቲና። ርጋጽ እግሪ ቀዳሞት ነቶም ድሕሪኦም ዝስዕቡ ናብቲ ቦታ ዝሰርሑን ናይ ምጽራግ ዕድላት የርሕዎ እዮም። ብውሕዱ ቦታ ፈሊጦም፣ ንኹነታት ኣየር ተለማሚዶም፣ ብዓቢኡ ድማ ኣወሃሂዶም ተቐቢሎም ከእንግዱ ስለ ዝኽእሉ። ናይ ሓመድ ዲጋ ዝጠልቦ ውሑድ ናይ ጉልበት ዓቕሚ፣ ዝበዝሐ ናይ ማሽነሪ ስለ ዝኸውን፣ ንዕኡ ዝዳረግ ቁጽሪ እዩ ተበጊሱ። ዝበዝሑ እቶም ሞያተኛታትን ክኢላታትን ካብ ከበሳ እዮም ክወርዱ። እቲ ከባቢ ኸኣ ናይ ገዛእ ርእሱ ፍሉይ ጠባይ ነበሮ። ብዘይካ ሓጸርቲ ተኽልን ቆጥቋጥን፣ ንሰብን ንብረትን ከጽልል ዝኽእል ዓበይቲ ኣግራብ እውን ኣይነበሮን። ቀላጥ ቦታ፣ ምስ ልዑል መጠን ሙቐት ዝድረብ ደረቕን ሓመድ ሓዘልን ንፋስ ዝፍለዮ ኣይነበረን። ኣብ ከምኡ ኩነታት፣ እቶም ኣቐዲሞም ዝወረዱ፣ መሬት ብምጽራግ፣ መጽለሊ ቴንዳታት ብምግታር ንብጾቶም ተቐበልዎም። መራሕ ስራሕ ናይቲ ፕሮጀክት እውን ነቲ ፋልማዊ ግድል ብኸምዚ ይዝክሮ። ኣብቲ እዋን እቲ ክንኣቱ ከለና፣ ምናልባት ኣነ ካብ ተሰነይ ንጎልጅ ዝወስድ መስመር እፈልጦ ነይረ። ገርሰት ዝበሃል ግን ኣይፈልጦን እየ። በርከ ካብ ጽርግያ 8 ኪሎ ሜተር ንወገን ምብራቕ ትእለ ስለ ዝኾንካ ካብ መስመር ጎልጅ ኣይፈልጦን እየ። ምስቲ ኣብኡ ዝነበረ ምምሕዳር ኣፈናዊ ሓበሬታ ተዋሂብዎ ስለ ዝነበረ ኣብዚ እዩ ኢሉ ምስ ሓበርኮ ቦታ ኣርእዩኒ። ኣብ ሓንቲ ንእሽተይ መቕዒ ኢና ሓዲርና። ምሸት ስለ ዝኾነ እውን ቴንዳ ነይራትና፣ ቴንዳ ክንተክል እውን ዕድል ኣይረኸብናን። ብዘለና ኢና ኣብታ እግሪ ገረብ ሓዲርና። ምስ ሓደርና ድራር ፓስታ ኢና ቀሪብና። በርከ ክንኣጉድ ቅጫ ክንስንክት ዕድል ኣይነበረናን። ሓንቲ ንእሽቶ ቆልዓ ነይራትና መጋቢት። ፓስታ ሰሪሕና ክንድረር ከለና ሃንደበት ዘሰንበደና ማለት ካምሲን፣ ብርቱዕ ካምሲን መጺኡ ነቲ ፓስታ ብምሉኡ ሓመድ ቀቢርዎ። ሕጂ ኩሉ ሰብ እዩ ሰንቢዱ፣ ብፍላይ ንእስ ንእስ ዝበሉ ነይሮም። ብጣዕሚ እባ እንታይ ደኣ ኣሎ እዚ፣ ከመይ ኢና ንሰርሕ ኣብዚ ገለ እዩ ነይሩ። ሕጂ ንስኻ ሓይልኻ ዋላ ሰንቢድካ እውን እንዲኻ ምስኣቶም በርከ ድራርካ ሓመድ እዩ መሊኡ ዘሎ። እታ ፓስታ ተደርብያ እያ። ብዘለናዮ ጾምና ኢና ክንሓድር። ነቶም ሰንቢዶም ዘሎ ግን ቁሩብ ደሓን ሕጂ ክገድፎ እዩ፣ ከምዚ እዩ፣ ቦታ ክንቅይር ኢና፣ ከምዚ ክንገብር ኢና ገለ ኢልካ፣ ብዝኾነ ከም ዘይሕደር የለን፣ ክንሓድር ፈቲና። ንግሆ ክንትስእ ከለና፣ እታ መጋቢት ናይ 2-3 ሜትሮ ፍልይ ኢላ ካባና ደቂሳ ስለ ዝነበረት፣ ምስ ተስአት ኣብ መደቀሲኣ ኣፍዑት ተመን እዩ ጸኒሕዋ። ተመን ምስ ረኣየት፣ ኡይ ኢላ። በርካ ሓቃ ንዓ ሓድሽ ነገር እዩ፣ ኣይኮነን ንዓስ ንዓና እውን ታሽሙ እዩ ማለት ሰንብደካ ክእል እዩ። ኡይ ኢላ፣ ደሓን እዚ ኣፍዑት እዩ፣ ገለ ይገብርኒ ገለ ኢልና ቀቲልናዮ። ክትተባባዕ ገለ ከም ዘለዋ ከዓ ክስታይ ጌርናዮ ማለት እዩ። ሕጂ ብኸምዚ ኢና ንገርሰት ጀሚርናዮ። ኩባንያ ሰገን ነቲ ኣብ ደቡባዊ ምዕራብ ባርካ እተሃንጾ ዲጋ ንዕላምኡን ክብደትን ናይቲ ስራሕ ኣብ ግምት ብምእታው፣ ንዕኡ ዝዳረግ ናይ ስራሕ ክብርታትን ናይቲ ኩባንያ መትከላትን ብምዕዛዝ፣ ነቲ ዝኸበደ ስራሕ ብዝለዓለ መንፈስ ዓያይነት ክትዋጽኦ እምበር ካልእ ኣማራጺ ከም ዘይብላ ብምርግጋጽ፣ ኣብ ሓደ እዋን ዝተፈላለየ ንጥፈታት ምስልሳል ጀመረት። እቲ ስራሕ ድሕሪ ምሕላፍ ውሕጅ ክረምቲ ዓመት 2003 ተበጊሱ። ስለ ዝኾነ፣ ነቲ ንምንቅስቓስ ተሽከርከርቲ ዝዕንቅጽ ጉጭን ቆጥቋጥን ብምእላይ፣ ሓድሽ ጽርግያታት ናይ ምውጻእ ዕማም እውን ክቕድም ናይ ግድን ነበረ። ኩባንያ ህንጻ ሰገን ንገርሰት ክኸይድ ከሎ ወይ ንፋንኮ ጽሙቕ ክኸይድ ከሎ፣ ናብ ሓደ ዓብዪ ዝኾነ ደረጃ ትራንስፎርሜሽን እዩ ነይሩ። ሕጂ ክልተ ነገር እዩ፣ ብድሆን ዕድልን እዩ ማለት እዩ። ሕጂ እቲ ብድሆታት ከመይ ጌርካ ትሰግሮ፣ እቲ ዕድላት ከዓ ከመይ ጌርካ ተሐይሎ እቲ ጉዳይ ዝመጽእ ማለት እዩ። ሕጂ ሰገን ምናልባት ኣብዚ ከበሳ ንእስ ንእስ ዝበላ ዲጋታት ይሰርሕ ነይሩ እዩ ቅድሚኡ ማለት እዩ። ናብ ምዕራብ ምስ ከደ ግን ብኩሉ ነገራቱ ብዙሕ ጸቕጥታት ዝነበሮ ኩነታት፣ ካብቲ ማሕበረሰብ ድዩ፣ እቲ ተፈጥሮ ድዩ፣ ብዕቤት ናይቲ ቮሊዩም ኦፍ ወርክ ዋላ እንድሕር ርኢና ኣዝዩ ዝተዓጻጸፈ ስራሕ እዩ ነይሩ ማለት እዩ። ኣብ ፋንኮ ጽሙእ ክንርኢ ከለና፣ ፋንኮ ጽሙእ ትበሃል ኣብ ንኡስ ዞባ ሃይኮታ ትርከብ ኮይና፣ ካብ ተሰነ ኣስታት 30 ኪሎ ሜተር ንደቡባዊ ምብራቕ ተደኲና ትርከብ። እዛ ዲጋ እዚኣ መጀመርያ ቀዳመይቲ ዝተጀመረት እያ። መጽናዕታ ምስ ሓለፈ ብናይ ሓመድ ዲጋ እያ ተወሲና። እቲ ናይ ሓመድ ዲጋ ሙሉእ ብሙሉእ ብሓደ ዓይነት ሓመድ ወይ ከዓ ሆሞጂኒየስ ንብሎም ዓይነት ዲጋ እያ ተሰሪሓ። ብሸነኽ ማይ ዘሎ ቁሩብ ናይ ተምፕሬቸር ምቅያር ስለ ዘሎ ፍልይ ዝበለ ሼል ንብሎ ወሲኽናሉ። በዚ መሰረት እዚኣ ዲጋ እዚኣ ክትስራሕ ከላ ወይ ከዓ መጽናዕታ ክበል ከሎ እቲ ክልቲኡ ናይ መፋሰሲ ሙሉእ መጽናዕቲ ምስ ተገብረ ነዚ ናይ ሓመድ ስራሓት እዩ ቀጥታ ተኣትዩ ማለት እዩ። ኣብቲ በዱን ድንግልን ባይታ ስራሕ በቲ ሓደ ካብ ዝተመርጸ ከባቢ ሓመድ ይፈሓርን ይጓረትን፣ በቲ ካልእ ከኣ ምስራሕ ዲጋ ከም ካልኣይ እብረ ይቕጽል። ጎኒ ጎኒ እዚ እውን መእለይ ሩባ ይጽረግ። ቅድሚ ቀንዲ መኽዘን ማይ ምህናጽ፣ ምስራሕ መትረብ ወይ ከልካሊ ምቋም ካብ ዓበይቲ ስራሕ ህንጸት ዲጋ እዩ። ክሳብ እቲ ዲጋ ጠቕሊሉ ዝውዳእ ከኣ ናብ ዲጋ ውሕጅ ከይኣቱ ይዓግት። እቲ ስራሕ ንብዙሕ ጥቕምታት እዩ ዝሰላሰል። እቲ ዲጋ ኣብ ክራማት ዝወርድ ውሕጅ ካብቲ ከባቢ ተኣልዩ ንኽኸይድ የኽእሎ። ናብቲ ቀንዲ ዲጋ ካብ ምብጻሕ ብምኽልካሉ ጥራይ ዘይኮነ፣ ንዝተፈላለየ መዓላ ከገልግል ዝኽእል ማይ እውን ይዕቅብ። እታ ማይ ዓባይ ሩባ ብዲጋ ቁጽሪ 1 እያ ትሓልፍ ነይራ። እታ ጀሚርናያ ዘለና ስራሕ ከኣ ኣብኡ እያ። ሕጂ መጀመርያ ዲጋ ቁጽሪ 1 እንድሕር ዓጺናያ፣ ነቲ ውሕጅ ክንቋጸሮ ኣይንኽእልን ኢና። ክፍንጥሰና እዩ፣ ዝሰራሕናዮ ከፍርሰልና እዩ። ሓደ፣ እቲ ማይ ክሕዝ ዝኽእል፣ ክኽዝን ዝኽእል ባስካ ኢልና ወይ ድማ እቲ ማይ መዕቆሪ ኢልና ንሓስቦ ሓመድ እንተደየውጺናዮ፣ እቲ ዘሎ ረሳሕ እንተደየውጺናዮ ከኣ ዳሕራይ ከነውጽኦ ኣይንኽእልን ኢና። ቀዳማይ ስራሕና ንልዕሊ ዲጋ ዘሎ እቲ ማይ ክሕዝ ይኽእል እዩ ዝበሃል ቦታ ንዕኡ ኣብ ምጽፋፍ ኢና ተኸይድና። ንዕኡ ኣብ ምጽፋፍ ተኸይድና፣ ዲጋ ቁጽሪ 1 ንወገን ምዕራብ ደብል ዘሎ ጫፍ ብኣ ከፊትና፣ ልዕሊ ፍርቂ ንወገን ምብራቕ ዘብል ዘሎ ኢና ስራሕና ጀሚርና። 2003 ክረምቲ፣ 2004 ክረምቲ ብምሉኡ ብጫፍ ንወገን ምዕራብ ዘብል ዲጋ ቁጽሪ 1 ማይ ብኡ ኢና የሕሊፍናዮ። ኣይተቓለስናዮን ንማይ፣ ክትቃለሶ ከኣ ኣይትኽእልን ኢኻ፣ ከዕንወካ ስለ ዝኾነ። ብኣ ምስ ገበርና፣ ሕጂ ናይ ግድን እቲ ካልእ ኣበሪኽናዮ ኣለና። እንዳተወሳሰበ ነታ ተሪፋ ዘላ ክንዓጹ እንተኾይንና፣ ብቁጽሪ 1 ዝሓልፍ ነበረ ማይ ብኮፈር ዳም ወይ ድማ መከላኸሊ ጌርና፣ ነቲ ሩባ ከናል ቆሪጽና፣ ባህርያዊ ብዶዘር ሩባ ፈጢርና፣ ብዲጋ ቁጽሪ 3 ንብላ ዘለና ሕጂ ብኡ ኢና ሰዲድናዮ። ብኡ ምስ ሰደድናዮ ናይ ቁጽሪ 1 ዲጋ ተኣማሚንና ክንሰርሕ ምዃንና ምሉእ ብምሉእ ኣውሒስናዮ ማለት እዩ። እዚ ምስ ገበርና ኢና ዲጋ ቁጽሪ 1 ወዲእና። ቁጽሪ 1 ምስ ወዳእና፣ ብቁጽሪ 3 እቲ ማይ እንዳሓለፈ ቁጽሪ 2፣ ሕጂ እታ ቀንዲ ዓባይ ሩባና ቁጽሪ 1 ንብላ፣ ብወገን ምብራቕ ዘላ ቁጽሪ 2 ንብላ፣ ወገን ምዕራብ ዘላ ኸዓ ቁጽሪ 3 ኢልና ኢና ንጽውዐን እተን ዲጋ። እታ ቁጽሪ 3 መጨረሻ ስለ ዝተሰርሐት ማለት እዩ፣ በብቁጽሪ ዝተሰርሓሉ ኢና። ንዲጋ ቁጽሪ 2 ከዓኒ ሰሪሕናያ። እሳ ምስ ሰራሕና፣ ሓጋይ ውሕጅ ኣብ ዘይብሉ ግዜ ንዲጋ ቁጽሪ 3 ክንሰርሓ ክንክእል ኣለና ተባሂሉ። ልክዕ ሕጂ ኣብ ባርካ እቲ ንቑጽ ዝበሃል እዋን ወርሒ 3፣ 4፣ 5፣ 6 እዩ። ኣብዚአን ናይ ብሓቂ ኣብ ደውሕስ ክንበጽሕ ኣለና ኢልና ነታ ደንደስ ብዶዘር ዝቖረጽናያ ብዶዘር ጌርና እንደገና ሓመድ መሊእና ኣብ ቁጽሪ 1 ጠጠው ክብል እቲ ማይ ኣብ ቁጽሪ 2ን ኣብ ቁጽሪ 1ን ዲጋ ቁጽሪ 3 ዓጺና ዲጋና ሰሪሕና። ኣብ ምህናጽ መሰረት ናይ ዲጋ ሓያል ጻዕርን ልዑል ጥንቃቐን እዩ ዝጠልብ። ክሳብ ተሪር ከውሒ ዝርከብ ዝካየድ ኩዕታ ንታሕቲ ዕቱብ ስራሕ ይቕጽል። መሰረት ንድልዳሌ ወሳኒ ኣብ ርእሲ ምዃኑ፣ ነቲ ልዑል ቅጺ ማይ ክዕቅብ፣ ኣብ ልዕሊ መሬት ዝህነጽ ናይ ሓመድ ዲጋ ክጸውር ክኽእል ኣለዎ። መብዝሕትኡ እዋን ኣብ ዓሚቕ ሰረት ዝሓቅቕ ከውሒ ድኹምን ዝፈራኸሽን ቅርጺ የጓንፍ እዩ። ንዕኡ ምእላይ ወይ ክሳብ ናይ መወዳእታ ብቕዓት ዝርከብ እዩ ስራሕ ዝቕጽል። እቲ ኣብ ቅድመ ስራሕ ዝዳሎ መጽናዕቲ ናይ ስነ ማይን ስነ ምድርን ስእልታት ምስ ተዳለወ፣ ናብ ዝተመርጸ ማሕንቆ ክሳድ ወይ ቀንዲ ዲጋ ብምኻድ ቅየሳን ኩዕታን እውን ደው ዝብል ኣይኮነን። ዲጋ ፋንኮ ጽሙቕ ክልተ ክረምቲ ኣሕሊፉ ናብ ዘተኣማምን ደረጃ በጽሐ። ኣብ መወዳእታ 2005 እቲ ስራሕ ናይ መወዳእታ መልክዑ ምስ ሓዘ፣ ኩባንያ ሰገን ነቲ ብኻልኣይ ተርታ ዝሰርዖ ህንጸት ዲጋ ገርሰት ንምስራሕ ተዳለወ። ሓደ ጉጅለ ናይቲ ኩባንያ ብምልኣኽ ድማ ቅድመ ምድላው ጀመረ። ኣብ ዲጋ ፋንኮ ጽሙቕ ብደረጃ ሃገር ዓብዪ ተመክሮ ዘቕሰመ ስራሕ እዩ ተሰላሲሉ። ዲጋ ፋንኮ ጽሙቕ ኣብ 2003 ተጀሚሩ፣ ኣብ 2006 ኣከባቢ ተወዲኡ ማለት እዩ። እቲ ስርሓት ከም ዝበልናዮ ናይ ዓመት ስርሓት እዩ ብምሉኡ። ግን መከላኸሊ እውን ዝገበርናሉ ነይሩ። ማለት ብላዕሊ ወገን እቲ ማይ ብጭቕ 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 ክብል ከሎ ተሓጺቡ ንኸይከይድ፣ እወ፣ ናይ እምኒ መከላኸሊ፣ ስቶን ሪፕራፕ ንብሎ፣ ናይ እምኒ መከላኸሊ፣ ናይ እምኒ ምንጻፍ ጌርና ክሳይ ነብሎ ነርና ማለት እዩ። እዚ ሕጂ ብዋጋ ክትመን ከሎ እቲ ናይ ፕሮጀክት ዲጋ ፋንኮ ጽሙቕ ዳርጋ ናብ 333 ሚልዮን 853 ሽሕ ኣከባቢ ወዲኡ ማለት እዩ። ዲጋ ገርሰት ብሰለስተ ገጻትን ሰለስተ ዲጋታትን ክህነጽ እዩ ፈሊሙ። ኣብ ቅያሳ ናይቲ 261 ኪሎ ሜትር ዲጋ መሃንድስነት ሚኒስትሪ ምክልኻል ዘሳተፈ ኩባንያ ህንጻ ሰገን፣ ካብ ህንጸት ዲጋ ፋንኮ ጽሙቕ ዓብዪ ተመክሮ ጥራይ ኣይኮነን ደሊቡ። ብመንግስቲ እውን ዓብዪ ቆላሕታን ልዑል ደገፍን ረኺቡ እዩ። ስለ ዝኾነ ኸኣ፣ ነቲ ሰፊሕን ዓብን ዲጋ ንምስራሕ ማሽነሪታት ተደረባሉ። እቲ ስራሕ ብምሉእ ፍናንን ብተዛማዲ ዝበለጸ ምድላዋት ናይ መጽለልን መዕረፍን ኣባላት ብምርካብ እዩ ተሰላሲሉ። እቲ ስራሕን ኣሰራርሓን ናይቲ 40 ሚልዮን ሜተር ኩብ ማይ ክዕቅብ ዝተኣመመ ዓቢ ዲጋን ዝተኻየደ ጻዕርታትን መሃንድሳት ብኸምዚ ይዝክርዎ። ገርሰት ዞንድ ኤርዝ ንብሎ ወይ ከዓ ዝተፈላለየ ዓይነት ሓመድ ኣብ ማእከል እቲ ማይ ዘየሕልፍ ዋላኻ ንብሎ ዝተገብረላ ኣብ መንጎ መሰጋገሪ ጌርና ከዓኒ ኣብቲ ናይ መጨረሻ ከዓ ነቲ እቲ ዋላኻ ክላይሜት ወይ ከዓ ነቲ ዌዘሪንግ ንብሎ ስለ ዘይፃወር ፈጋዕጋዕ ስለ ዝብል ካልእ ዓይነት ዘየብል ዘይነቅዕ ዓይነት ሓመድ ተሓዋዊሱ ብደገ ሸነኽ ተሰሪሑላ ማለት እዩ። እዚ ከምዚ ነይሩ ክትብለሉ ኣይትኽእልን ኢኻ በርከ ዕለት 1 ሓንቲ ዶዘር ተመፅያ ዕለት 2 ክልተ ግሬደር እየን ዝመፃ ነይረን። ስለዚ ኣብቲ እዋን እቲ ንሕና ኣብቲ ዝዓበየ ስራሕ ኢልና ንዝክሮ ዶዘራት ክሳብ ሓሙሽተ ነይረናና። ግሬደር ከምኡ ኣርባዕተ ክሳብ ሓሙሽተ ነይረናና። ሎደር ኣርባዕተ ነይረናና። ሕጂ በቲ ዝበዝሐ ኣይኮንኩን ዝዛረብ ዘለኹ፣ ኣብቲ ማእኸላይ ኣቨሬጅ እየ ዝዛረብ ዘለኹ። ክሳብ ሽዱሽተ ክነብራ ክእላ፣ ክሳብ ክልተ፣ ሕጂ እቲ ማእኸላይ ገምጋም እየ ዝዛረብ ዘለኹ። ደግደግቲ ሩሎ 10 ዝኾና ነይረናና። እዘን 10 እዚኣተን ለማፅን ፀፋር ሽፉት ዝበሃል ፀፋር፣ ቅድም በቲ ፀፋር ጌርካ ትሃርሞ ንምድግዳግ ምእንታን ክጥዕመካ፣ ኤክስካቫተር ሰለስተ ኣርባዕተ ነይረናና። እምኒ ዝሰብራ ኹን ነቲ ፋውንዴሽን ትርር ዝበለ መሰረት ከውሒ ክትረክብ ከለኻ ንዑ እንዳፈንቀላ ዝኸዳ ነይረናና። ሪባልቲኒ ዝወሓዳ 20 ዝለዓላ ኸዓ 50 ነይረናና። ቦጥ ክሳብ ሸውዓተ ቦጥ ነይረናና። ብዋጋ ክንሪኦ ከለና ዲጋ ገርሰት ከዓ ኣከባቢ 590,475,000 ናቕፋ ወዲኡ ማለት እዩ። ገርሰት ካብ ሩባ ኣለዳይብ ናይ 3.2 ኪሎ ሜተር መእለዪ መትረብ እዩ ተዳልዩሉ። ኣብ መሰረት ናይቲ ዲጋ ብዝተኻየደ ዓቢ ኩዕታ ኸኣ እቲ ዲጋ ብዝተሓዋወሰ ዓይነት ሓመድ ክስራሕ ተወሲኑ። ሕመረት ናይቲ ሓመድ ዋላኻ ክኸውን ብላዕልን ታሕትን ከኣ ሓመድ ጅሑር ክንጸፍን ክኽደንን ተመሪጹ። 140 ስኩዌር ኪሎ ሜተር እዩ። ሕጂ እንድሕር ርኢናዮ እውን እቲ ናቱ ካችመንት ወይ ከዓ ማይ ኩዖ እንብሎ ኣብቲ ኣቀማምጣ እንድሕር ዳሕራይ ምናልባት ክንሪኦ ኢና፣ ቅድም ኢላ እያ ትርከብ። ሕጂ ናብቲ ሓውሲ በረኻ ኣቢላ እያ ትመጽእ ማለት እዩ። ሕጂ እቲ ዝናብ መጠኑ ናብኡ ብተዛማዲ ውሕድ ስለ ዝብል እቲ ዋሕዚ እውን ብኡ መጠን ክጎድል ይኽእል እዩ ማለት እዩ። ነዚ ግን ኣብ ግምት ተኣትዩ ነይሩ እዩ ማለት እዩ። ነዚ ንምግባር ተባሂሉ ካብኣ ንሸነኽ ሰሜን እትርከብ ኣንድላይብ ትበሃል ማይ ኩዖ ብተዛማዲ ናብቲ ከበሳታት ኤርትራ እውን እቲ ማይ ኩዓ ኣዝዩ ስሕብ ዘብል ንበዓል ኣውጋሮ ገጹ እውን ስለ ዝድይብ ዝሓሸ ዝናብ ስለ ዘለዎ ብኡ መጠን ከዓ ዝሓሸ ዋሕዚ ስለ ዘለዎ ኣብ ግምት ተኣትዩ ንሳ ብ3.2 ኪሎ ሜተር መእለይ ተገይርሉ ማለት እዩ። እዚ እንታይ ከምቲ ዓንተወይ ዝበልኩኻ፣ ምኽንያቱ እታ ምሕደራ ናይ መን ኣብ ከባቢ ገርሰት ንክትከውን ማለት እዩ። ስለዚ ሕጂ ቅርጽታት ተጉድል ኢኻ ዘለኻ ማለት እዩ። ንእሽተይ ቅርጺ ጌርካ ግን ነተን ማይ ኣበይ ነምጸን ኣለና ማለት እዩ? ኣብ ገርሰት ይኽዘና ማለት እዩ። ኣብቲ ዓቢ ዲጋ ገርሰት ዓቢ ብድሆን ከቢድ ግድልን እውን ኣጓኒፉ ነይሩ እዩ። ቅድመ ዲጋ ዝህነጽ መከላኸሊ ውሕጅ ሩባ ወይ ኮፈር ምስ ድልዳሊኡ ኣብ ዝነበረሉ፣ ኣብ ካልኣይ ክረምቲ ንሓንቲ ካብተን ዲጋታት ብገለ ሸነኻ ውሕጅ ክስርስራ ሃቀነ። እቲ ህሞት ናብ ፈታኒ ግድል ተቐየረ። ነፍሲ ወከፍ ኣባል ጥራይ ዘይኮነ፣ ኩሉ እቲ ማሽነሪ ናይቲ ቦታ ናብኡ ኣቕንዐ። ክሳብ ናይ 18 ሰዓታት ስራሕ ብምዕማም ከኣ እቲ ምፍንጣስ ሓደጋ ተገትአ። ሃንደበት ብዕለት 11 ወርሒ 7 2007 እዩ ውሕጅ መጺእና። ዲጋ ቁጽሪ 3 ኣብ ዝኣክል ብራኸ ኣየብጻሕናያ ነርና። ሃንደበት ምስ መጻና እዩ ውሕጅ መሊኡ ጸኒሕና። ወጋሕታ ለይቲ እዩ፣ ናይ ባርካ ውሕጅ ብለይቲ እዩ ዝወርድ። ኣጻደፍ ስለ ዘይብሉ ኸኣ ፉፍ ክብል ወይ ድማ ድምጺ ክገብር ከኣ ኣይትሰምዖን ኢኻ። ዳርጋ ለመም እንዳለ እዩ ዝመጽእ። ሕጂስ ዋርድያ ክትገብር ኣለካ፣ ክትከታተል ኣለካ፣ ገለ ኣለካ። ርእይ ተበልናያ መሊኣ ጸኒሓ፣ በቃ ዳርጋ ክትመልኣና ደልያ። ዋእ፣ ብምሉእ ሰብ ሕጂ እዚኣ ንኸይትመልእ ማዕረ ማዕረ ኢና እቲ ጽፉፍ ስራሕ እንዳሰራሕና፣ በርካ ኣብ ነፍሲ ወከፍ 20 ሰንቲሜትር እንዳደግደግካ፣ ቴስት እንዳገበርካ፣ ኩሉ እዩ፣ ሰርቨይ ኣሎ፣ ላቦራቶሪ ቴስት ዝገብሩ ኣለዉ፣ መሃንድስ ኣሎ፣ ኩሉ ነገር ክኢላ ኣሎ። በዚ እንዳገበረ ኢና ዓጺና። እዚ ሰዓት እዚ ክንዓጹ ከለና ን24 ሰዓት ዝስራሕ ነይሩ እዩ። 24 ሰዓት ሓደ ሰብ ክሰርሕ ከሎ፣ እትረፍ ክልተ ሰለስተ ለይቲ ተደጋጋሚ መዓልታት፣ ሓንቲ ለይቲ እውን 24 ሰዓት እንተ ደቂስካ ብድሕሪኡ ዝፈጥረልካ ድኻም ካልእ ነገር እዩ። ሕጂ ኣብዚ ዝነበረ ድኻማት እቲ ሰብ ደኺመ ኣይብለካን እዩ። ዋላ ይዕረፍ ኢልካዮ ኣይዕረፍን እዩ፣ ኣይድኸምኩን ይብለካ። ድኻሙ ግን እንታይ ይረኣየካ? ሓመድ ክግምጥል ከሎ ሓደ ኣውቲስታ ሪባልቲ ንመሰርዓሎ ምስ ገምጠሎ ደውረዶ መሲልዎ ከየውረዶ ይኸይድ። ስጋዕ ክንደይ ፍዘት ከም ዘሎ። መጨረሻ ቅያር መራሕቲ መኻይን ኣምፂልና ተስፋይ ኣካይደ ስራሕ ሰገን እቶም ገሊኦም 12 ሰዓት ዝሰርሑ፣ እቶም ገሊኦም ከዓ 12 ሰዓት ዝሰርሑ። ሞተረ ከይጠፍአ፣ ሞተረ ከይጠፍአ በዚ ጌርና ነዛ ዲጋ እዚኣ ውሒስናያ። ኣብ ምህናጽ ዲጋታት ኤርትራ ካብቶም ብዕቱብ ዝስርሓሎም ቅርጽታት መተንፈስን ንድበት ዝኸውን ቦታ ምስራሕን እዩ። ኣገዳስነት ናይቲ ቅኑዕ ትንታኔ ከኣ ነቲ ኣብ ድበት ዘጋጥም ስግኣት ኣብ ግምት ብምእታው ክመሓደር ምእንቲ ንድፊ ይወጾ። ኣብ ሰለስቲኤን ዲጋታት እውን ብኸምኡ እዩ ተሰሪሑ። እቲ ቅድም ኣብ ፋንኮ ጽሙእ፣ ድሕሪኡን ብዓቢኡን ኣብ ገርሰት ዝተጠርየ ተመክሮ ብምሓዝ ናብ ፋንኮራዊ ዝሰገረ ኩባንያ ሰገን ኣብ መወዳእታ 2008 ህንጻዊ ስራሕ ቀጺሉ። እቲ ኩባንያ ብንዋትን ተመክሮን ዝሓሸ ዓቕሚ ደሊቡ ነበረ። ዲጋ ፋንኮራዊ ካብ 2008 ክሳብ 2011 ኣቢሉ ኸይዱ። ኣብዚ እውን እቲ ዝተጠቀምናሉ ናይ ማይ መከላኸሊ ብምሉኡ ብላዕሊ ወገን እቲ ናይ ኮንክሪት ስላብ ፓነልስ ማለት እዩ። ብዋጋ ክረአ ከሎ ከዓ ኣከባቢ 255 ሚልዮን 426 ሽሕ ገጹ ወዲኡ ማለት እዩ። እቲ ዲጋ እውን ብዝተሓዋወሰ ሓመድ እዩ ተሃኒጹ። ተመሳሳሊ ናይ ዲጋ ገርሰት፣ ኮር ናይቲ ሓመድ ዋላኻዊ ኮይኑ፣ ብላዕልን ታሕትን ከኣ ናይ ጅሑር ሓመድ ተነጽፎን ተደረቦን። ኣብ መንጎ እውን መጻረዪ ክኸውን ዝኽእል ናይ ሑጻ ሓመድ ተወሰኾ። ኣብ ምስራሕ እዚ ዲጋ እዚ፣ ምምሕዳር ዞባ ጋሽ ባርካ ብሓፈሻ፣ ንኡሳን ዞባታት ተሰነይ፣ ገሉጅን ሃይኮታን እውን ዕዙዝ ኣበርክቶ ከም ዝነበሮም ኣባላት ኩባንያ ሰገን ይምስክሩ። ሰገን ሒዝናዮ ደኣ እምበር፣ ማለት ዓብዪ ኢድ ነይርና ደኣ ክንብል ንኽእል እምበር፣ ኩሉ ሰብ እዩ ተዋሲኡ። ዞባታት ጋሽ ባርካ በዓል ንኡስ ዞባ ሃይኮታ ብማእቶት፣ ንኡስ ዞባ ተሰነይ፣ ንኡስ ዞባ ጎልጅ፣ በዓል ፋንኮራዊ ገርሰታት፣ እዚ ከባቢና ዘሎ በዓል ኣኽለለት ዝበሃል ዓድታት ኣለዋ። ብምሉእ እዚ ክሳብ እምኒ ሓጀር ሰብ ይዋፈር ነይሩ እዩ። ብቐንዱ ሰራዊት ነይሩ። ኩለን ስርሒታት ኣብኡ ተዋፊረን እየን። ተዋፊሩ ኩሉ እጃሙ ሰሪሑ እዩ። ኣብ ማእቶት ዝነበረ ስራሓት ኣዝዩ ብዓብዪ ሓለፍትና ስርሖም ሰሪሖምሲ ኣባና መኣስ መፁና ኣይርዳእካን። ብፍላይ ናይ ክራማት እንድሕሪ ኣላ ማይ ሃሪማ እንተልካዮም ናይ ግድን ናይቲ ሽግር ምሳኻ ኮይኖም ክሳተፉ ጥብ እዮም ዝብሉ ነይሮም። ስለዚ ንዓና እውን ዓቢ ሞራል ኮይንና እዩ። እዚ ከዓ ነቲ ዲጋ ከም ብቐልጢፉ ከም ዝውዳእን ወይ ድማ ጽፉፍ ስራሕ ከም ዝስራሕን ገይርዎ እየ ዝብል ኣነ። ምቁጽጻርን ምክትታልን ብቕዓት ስራሕ ሓደ ካብቶም ግድነታውን ዘይተርፉን ዕማማት ህንጻዊ ስራሕ እዮም። እቲ ስራሕ ብኸምቲ ዝተወጠኖን ብክኾኖ ዝግባእን ቁመና ክፍጸም፣ ዕቱብ ገጻት ብገጻት ዝቕጽል ምቁጽጻር ይጠልብ። ነፍሲ ወከፍ ንጻፍ ሽፋን ብስጡም ክጠብቕ፣ ኣብ መጠን ምድግዳግ ሚዛን ክሕሎ፣ ምቁጽጻር ብቕዓት ዕዙዝ ቦታ ይወሃቦ። ምቁጽጻር ስራሕ ወይ ከዓ እቲ ድልዳለ ምሕላው ንብሎ ዘለና ኣብ ኩባንያ ህንጻ ሰገን ኮይኑ፣ ኣብ ኩባንያና ኮይኑ፣ እተን ብዝተፈላለያ ክፍልታት ቀጻሊ ምክትታልን ጽዑቕ ዝኾነ ምሕላውን ይግበረሉ ነይሩ። ዲጋ ገርሰት ብኤርትራዊ ኣተሓሳስባ፣ ክእለትን ዓቕምን ዝተሃንጸ ኣብ ግዜኡ ዝዓበየ ናይ ሓመድ ዲጋ እዩ። ኣብ ቀዳማይ ገጽ ናይቲ ስራሕ 40 ሚልዮን ሜትር ኩብ ማይ ክሕዝ ክኢሉ። እቲ መደብን ተኽእሎታትን ግን ክሳብ 150 ሚልዮን ሜትር ኩብ ክሕዝ ከም ዝኽእል ተሰሪቱ። ካብ ሰለስቲኤን ዲጋታት ብሓፈሻ፣ ካብ ዲጋ ገርሰት ከኣ ብፍላይ ዝተደለበ ተመክሮ ስራሕ፣ ልዕሊ ኩሉ ርእሰ ተኣማንነት ስራሕ ከም ዘረጋገጸ ኣባላት ሰገን ይሕብሩ። ከም ኩባንያ ማለት እዩ። እዚ እንዳተማሃረ ብዙሕ ነገር መሊኡ እዩ ማለት እዩ። ሕጂ ኮይንና ክንሪኦ ከለና እዚ ኦፊስ በፂሕዎ ዘሎ ኣብ ኣሰራርሓ ኣዝዩ ተቐይሩ እዩ ማለት እዩ። ዋላ ኣብ ወረቐት ምድላው፣ ኣብ ዲዛይን ምድላው፣ ዋላ በቲ ሶፍትዌር እውን ክትርኢ ከለኻ፣ ምህንድስናዊ ሶፍትዌራት ድዩ ኩሉ እቲ ኣሎ ዝበሃል ሕጂ ኣብቲ ዘመን ዘሎ፣ ብዝተኻእለ መጠን እንዳተጠቀመ ይሰርሕ ማለት እዩ። ካልእ ብሃገር ደረጃ እውን እንድሕር ርኢናዮ፣ እቲ ሃገር ካብ ሓደ ናይ ሓመድ ስራሓት እንዳተማህረ መፅዩ፣ ናበይ ሰጊርና ሽዑ ብዙሕ ናይ ዕደና ስራሓት መፅዩ። ናይ ዕደና ስራሓት ብዙሕ ናይ ሓመድ ስራሓት ዝሰርሕ ስራሓት እዩ። ናይ ኮንክሪት ስራሓት ዘለዎ ማለት እዩ። ስለዚ እቶም ኣብዚ እዋን እዚ ኣብዚ ምዕራብ እዚ ዝነበረ ናይ ዓቕሚ ሰብ ድዩ ዋላ ናይ ማሽነሪ ድዩ ነዚ ብድሕሪኡ ዝመፀ ዓበይቲ ስራሓት ናይ ገርሰትን ኣይ ሚን ናይ ቢሻን ዋላ ናይ ዛራን ከም ኩባንያ ኣዝዩ ዝላ ዘርኣየሉ ኩነታት እዩ ማለት እዩ። ብማእት ኪሎ ሜትራት ፅርግያታት ምስራሕ፣ ብዓሰርታት ኣሽሓት ሜትር ኪብ ዝሓትት ናይ ኮንክሪት ስራሓት ምስራሕ፣ ንዑ ዝቆፃፀሩ ንዑ ዲዛይን ዝገብሩ ሰባት ኣፍርዩ፣ ብዝበለፀ ደረጃ እውን ሰሪሑ ከረክብ ዝኸኣለ ኩባንያ እዩ ማለት እዩ። እዚ ከዓ ኤቨንቹዋሊ ከይድካ ናይቲ ሃገር ሬፒቴሽን እዩ ዘርኢ ማለት እዩ። ሕጂ ዋላ ብደረጃ ኣብዚ እዋን ክመፅእ ከሎ ዋላ ምስተን በቲ ዘለዎ ደረጃ ማለት እዩ። ሕጂ ምስተን ናይ ሎካል ዋላ ኣብዚ ከባቢና ዘለዋ ኩባንያታት ክወዳደር ዝኽእል ዓቕሚ ኣለዎ ማለት እዩ። ዓቕምታት ብዙሕ ኢና ደሊብና፣ ብዙሕ ኢና ክስታይ ኣቢልና። ኣብቲ ተፈጥሮ ተገይሩ ዘሎ ለውጢ ቀሊል ኣይኮነን። ኣብቲ ሕብረተሰብ ተገይሩ ዘሎ ለውጢ ቀሊል ኣይኮነን። እንታይ ይብሉ ገሊኦምሲ፣ ብግዜ ደርቂ ከብትና ክስታይ ክነብል ንሩባ ተከዘ ኢና ንኸይድ ነርና። ብዙሕ ምስጋም ነይሩ። ሕጂ ግን እቲ ኣብ ከባቢ ዘሎ ሓረስታይ ንኽጥቀም ናይቲ ከባቢ ተጠቃማይ ኮይኑ ኣሎ ማለት እዩ። ከብቱ ኣብኡ ሰትየን ኣብኡ ክስታይ ይብላ ኣለዋ። ኣብ መዓል ገርሰት እውን ዝተወሰነ ነቶም ኣብቲ ከባቢ ነበርቲ ሎታ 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 ተዋሂቦምሲ ንኸልምዑ ዕድል ተዋሂብዎም እዩ። እዚ እውን ሓደ ክስታያት ኣሎ። ኣብቲ ተፈጥሮ ተገይሩ ዘሎ ለውጢ እውን ቀሊል ኣይኮነን። እዞም ትሕተ ቅርፂ ንብሎም ስርሓት እቲ ዘምፅእዎ ብንእሽተይ ሸለልትነት ወይ ብንእሽተይ ፀገም ዘምፅእዎ ሓደጋ ኣዝዩ ገዚፍ እዩ። ኣብ ቁጠባ እውን ኣዝዩ ገዚፍ ዝኾነ ወፃኢታት እዩ ዘለዎም። ሕጂ ዝያዳ መፅናዕቲ፣ ዝያዳ ግዜ ናይ መፅናዕትን ዝያዳ ካብቲ ዝፀንሐ ዝያዳ ባጀት ናይ መፅናዕትን ኣተኩሮ ናይ መፅናዕትን ኣብ ኩሉ ክወሃብ ክላቦ ዝደሊ። ሓደ ስራሓት ክትሰርሕ ከለኻ ኣብ ርእሲ እቲ መሳርሒ ሰራሕተኛ ኣገዳሲ እዩ። ሰብ በዓል ዲጋ ገርሰት ማሽን ኣምፂኻ ጥራሕ ኣይኮነ በይኑ ዝሰርሖ፣ ኢንስትሩሜንት ወይ ድማ ካልእ ካልእ ኣይኮንካን። ኣብኡ ዝነበረ ሰብ ክምስገን ዝግብኦ ሰብ እዩ። ኣብ ኩሉ ዲጋታት ኩሉ መሓውር ናይ መንግስቲ፣ ኩሉ መሓውር ካብ ዝለዓለ ኣካል ዘሎ ብጣዕሚ ኣነ እሱ ከምኡ እንድሕር ቀፂሉ ካልእ ተኣምር ክንፈጥር ምዃንና ጥራሕ ትፈልጥ ኣነ። ካብ ኣውራ ዕላማ ዲጋታት ገርሰት፣ ፋንኮ ጽሙእን ፋንኮራዊን ንመስኖኣዊ ሕርሻ ዝኸውን ማይ ምኽዛን እዩ። ዛጊት ውጽኢት ናይቲ ስራሕ ኣብ ከመይ ደረጃ ይርከብ? ኣብዘን ፕሮጀክትታት እዚአን ኣብ መዳይ ሕርሻ እንታይ ንጥፈታት ተሰላሲሉ? ካብ ምድልዳል መሬት ክሳብ ምዝርጋሕ መበጻጽሒ መትረብ ማይ ብሓፈሻ ኣብዘን ፕሮጀክትታት ዝሰላሰል ንጥፈታት፣ ተደሊቡ ዘሎ ሞያዊ ዓቕሚ ሕርሻ፣ ተተኺሎም ምህርቲ ኣብ ምሃብ ዝርከቡ ኣሕምልቲ፣ ቀወምቲ ኣግራብን ብፍላይ ኣብ ዝቕጽል መደባት በብንጽል ክነቕርብ ኢና። ዲጋታት እውን ሓንሳብ ሰሪሕካ ምስ ወዳእካ እኹል እዩ ማለት ኣይኮነን። ምሕደራ ዲጋታት ዝበሃል እውን ኣሎ። በብዓመቱ እቶም ዲጋታት ዝሰራሕካዮም ከመይ ኣሎ ኩነታቶም ክትሪኦ ክትክእል ኣለካ። ሕጂ ኣዝዩ ብዙሕ ማይ ዝኾነ፣ ምናልባት ካብቲ ዓቕሚ ናይ ኤርትራ ክንደይ ማይ ሒዝና ካልእ ዘረባ ክኸውን ይኽእል እዩ። ንሱ ግን ዝሓሸ ማይ ሒዝና ኣለና። ግን በዚ ማይ እዚ ሕጂ እንታይ ኢና ጌርና ዘለና? ወይ እንታይ ኢና ክንገብር? ምክንያቱ ማይ ንኤርትራ ኣዝዩ ስትራተጂ ዝኾነ ሓደ ኮሞዲቲ ኢልና። ስለዚ ኣዝዮም ቆጠብቲ፣ ንማይ ቆጠብቲ ዝኾኑ ኩሉ መሳርሒታት ጌርና ነታ ማይ ናብቲ ዝለዓለ ኣባዚሕና ወይ ኣራቢሕና ክንጥቀመላ ክንክእል ኣለና ማለት እዩ። ማይ ክቡር ነገር እዩ። ስለዚ ቆጠብቲ ዝኾኑ ናይ መስኖኣዊ ሕርሻ ድዮም፣ ናይ ቀረብ ማይ ድዮም፣ እቲ ኣሎ ዝበሃል ቴክኖሎጂን ስራሓትን ወይ ኣምራትን ተጠቂምና ነቲ ማይና ኣራቢሕና ናብቲ ዝለዓለ ናይ ቁጠባ ነገራት ምእታን ከብፅሓና፣ እዚ ክንገብር ግዜ ዝጠልቦ ኮይኑ ይስምዓኒ ማለት እዩ።